ኖ፣ ኖ፣ ሽግር እኳ ዘይኮነስ፣ እንታይ እዩ ይመስለካ? እዛ ኩሉ በኣና ቅድም ኣብ ግዜ መግዛእቲ፣ ሓደ ስድራ ቤት እዩ፣ ሓደ ሰብ ንገድሊ ዝወፀ። ሕጂ ብድሕሪኡ ነታ ስድራ ዘጋጥማ ጸገማት ብወተሃደራት ክሳብ ኣብ ምክልባትን ሕቶን ማእሰርትን ምርመራን ገለመለን ደብጽሕ ጉዳያት እሱ ገድሊ ብምህላው ጥራይ ኣብ መወዳእታ እውን ኣትዩ ይምለስ እዩ። ሕጂ ደሓር ግን ምስ ኩነታት ምስዚ ናይ ወራርን ናይ ካልእን እቲ ካራክተር፣ ከም ወተሃደር እንዲ ነይሩ፣ ከም ኣምሓራይ ዓይነት ነይሩ። ደሓር ኣብታ ኔክስት ግን ከም ወያነ ዓይነት ኮይኑ ማለት እዩ። በዓል ዓረብያ፣ ደፋእ ዓረብያ፣ ከምኡ ኢሉ ታተ ክብል ጸኒሑስ፣ ድሓር ተገምጢሉ ስልጣንን ገለመለን መጺኡ፣ ሰባት ከበሳብስ ከም ዝጀመረ እያ ኮይና። እታ ብትርሓስ ኮይና ትስራሕ ማለት እዩ። ትርሓስ ዝብል ኣርእስቲ ተዋሂብዋ ትስራሕ ኩሉ ብኣና። ፊልም ምስ ተሰርሐት ግን ኣይሓጎሰትኩም ማለት ኣብ ናይ ገንዘብ ምጥፋእ ድዩ መጺእኩም፣ ዋላ ከም ዝስርሐኹም ድዮም ጠሊቦምኹም? ገለ ነገር የብሉን? ኖ፣ ኖ፣ ኣይኮነን። ንሳ ፊልም ምስ ሰራሕናያ ከይዳ፣ ገለ ቁሩብ ክስታይ ገይሩ እንድዩ እቲ ሰብ። ደሓር ግን ዝተረፋ ነይረን። እስኪ መጽእ ሕጂ በዚኣ ገለ ገለ ኢሉ ኣቢሉ ሓደ ቁሩብ ነይረን። ብዙሕ ከማን ኣይኮነን። 30 ድየን 40,000 ገለ ነይረን። ነቶም ተዋሳእቲ ኮና ከማን ተባሂሉስ፣ ክስታይ ዝገበረን በቃ። ኣብ ብዙሕ ናይ መድረኽ ድራማ ግን ነጢፍካ፣ ብፍላይ ኣብ ትርጉማት፣ ከምዚ፣ ምስ ተበርሃኒ፣ ምስ ተበርሃኒ ምስ ተበርሃኒ ምርዖ፣ ኦኬ፣ እወ፣ እሱ ዓቢ፣ ዓቢ፣ ዓቢ ድራማ እዩ። መዝገብ ኣርዮስ። መዝገብ ኣርዮስ፣ እወ። ናይ ትርጉማት ዝሰራሕኩሞ። ሓኔታይ። ሓኔታይ ትርጉም ኣይኮነን እሱ። ጓልኩም ሃቡና ናትና። ናህና እዩ፣ ናይ መድረኽ ድራማ እዩ፣ እወ፣ ናህና እዩ። እስከ መሪጽካ ዛንታ ኣለዎ ትብሎ እሞ፣ ገለ ኣጋጣሚ ከዓ ኣብ መድረኽ ዘየጋጥም ነገር የለን። ብዙሕ ነገር እዩ ዘጋጥም ምስ ዛንቱ። እዚ ከምዚ ከምዚ እንድዩ፣ ኣብኡ ግን ዘጋጠመና ኢልካ ሕጂ ንሰብ ኣምጺእና እቲ ፊልምታት፣ እቲ ድራማ ክንርእዮ ኣይኮናን። የብልናን እውን ዝተሰነደ ነገር እንተዘየለ፣ ካብ ሓንቲ ክትገብር እንዲኻ። ግን ኣብኡ ዘጋጠመ ነገራት ከነዕልለሉ ክንዛረበሉ ዘለና፣ ምስዚ ክትብሎ ዝጸናሕካ ኣብ መድረኽ ዘሎ ናይ ቁጠባውን ገለን ኩሉ ምረታት ኣዛሚድካስ እዚ እውን ኣጋጢሙ ነይሩ ክንብል እስኪ። መሪጽካ ኣብዚ ምጥቃስ። ኖ፣ ኖ፣ ኣነ ሕጂ ቁጠባ ዘይኮነ፣ ንኣብነት በዓል ምስ ተበራህኒ ምርዖሲ ብባህላዊ ጉዳያት እዩ ተሰሪሑ። ነቲ ጽሑፍ ዝቐረቡ በዓል ኣለምሰገድ ተስፋዮም፣ ጄን ትበሃል ዳይረክተር ካብ ዓዲ እንግሊዝ መጺኣ እያ። ምስኣ ዝተሓጋገዝ ወዲ ፈራዳይ ነይሩ። ስለዚ እሱ ብመደብ ኣብዚ ሓደ ግዜ ዝተኻየደ ኤገንስት ኦል ኦድስ ዝብል ፕሮግራም ምሽ ነይሩ ኣብ ኣስመራ ፓላስ። ምስኡ ተኣሳሲሩ ጸሓፍቲ፣ ፕሮፌሰራት፣ ገለ ገለ ስለ ዝነበሩ፣ ብቐንዱ ምስኡ ክስታይ ኮይኑ ንዓ ነታ ዘምጽኣቶም ክስታይ ምስ ወድኡ ኣብቲ መወዳእታ ኣብ ሲኔማ ኣዝማራ ኣርኢናዮም ማለት እዩ። ተሰኒዳ እሱ፣ ማለት እዩ። እሱ፣ እወ፣ ተሳኢሉ ኣሎ ምስኣል። እሱ ናይ ንጉጊ ዋ ቲዮንጎ ድርሰት እዩ፣ ኬንያዊ። ርዱእ እዩ ከዓ፣ ትሕዝትኡስ ርዱእ እዩ። ዳርጋ ንዓ ምስ ሰርሐ እውን ተኣሲሩ ነይሩ፣ ገለ መለ ገለ እዩ። እወ፣ ከቢድ እዩ። ናይቲ ሰውራ ናይ ኬንያ ናይ በዓል ሰልፊ ማው ማው ገለ ዘልዕል፣ ናጽነት ዘምጽኡ ተጋደልቲ፣ በቲ ሃብታማት ናይ ግዳም ዋላ ናይ ሃገር ተሻሪኾም ከዓ ነታ ሃገር ክስታይ ክገብርዋ ከለዉ ብጣዕሚ እንታይ ክትብሎ እዩ። ኣብኡ ሕጂ ኣነ ከም ኪዮ እዩ ነይሩ እቲ ካራክተር ናተይ። ኪዮ እዩ ዝበሃል፣ ብርጅዋ እዩ። ካሊእ እምነት ከዓ እዩ ዘለዎ። እዚ ሓደስቲ ሃይማኖታት ከዓ መዓት እዩ። ከምኡ ዘብሉ ድሕርቲ ሰውራ ምዕዋቱ ሲ መዓት ሽግር ከም ዘጋጠሞም ገለ፣ እቶም ሸቃሎ ከም ዝተወፅዑ፣ ብዙሕ ወፃዕታት ከም ዝነበረ ዝገልጽ እዩ። እቶም ዝያዳ ዘበርከቱ ዝያዳ ከም ተሃስዩ። እወ፣ ከምኡ ትሕዝቶ ዘለዎ እዩ። ብጣዕሚ ዓቢ ቲያትር እዩ፣ ቀሊል ኣይኮነን። ዓቢ ጸሓፋይ እውን ጽሒፍዎ። ኣብዚ ሽዑ ንዓ ክነሪኣ ከለና ንጉጊ፣ በዓልቲ ቤቱ፣ ጓሉ ሰለስቲኦም መጺኦም ነይሮም። ኣብዚ ነይሮም። ካብ ኣሜሪካ መጺኦም፣ እዋ፣ ሪኦማ፣ ኮፍ ኢሎም ሪኦማ። ኬንያውያን መዓት ነይረን። ኣብ መድረኽ ዝበኸያ ነይረን። እታ ድራማ ምስ ረኣያ። ዝነብዓ ገለ፣ ምሽ ኣለካ፣ እቲ ግዜ ዝከረን ወይ እቲ ዛንታ ተመሊሰን ክስታይ ሪኦ፣ በቲ መጽሓፍ ዝፈልጥኦ፣ እቲ ህይወት ናይቲ ሃገር ዝፈልጥኦ ገለ ዝበኸያ እውን ነይረን፣ ዝነብዓ። ኣብ ስራሕ። ስለዚ፣ ምስ ኣብርሃን ምርዖ ብጣዕሚ፣ ብጣዕሚ መዝገብ ኣርዮስ ዓብያ ካብ ትርጉም ከይወፅኣ። መዝገብ ኣርዮስ፣ ክስታይ ኣይኮነትን። መምህር ድዮም ተርጉሞሞ? ነዋሕ፣ መምህር ኣማረ እዩ ይመስለኒ። መምህር ኣማረ እዩ። እወ፣ እወ። እወ፣ ናይ ሶቪየት እዩ እቲ ክስታይ። እሳ ሓደ ነዋሕ እያ። ካልኣይ ናይ ምርዓም ስጉምቲ እውን ዝተወስደ ኣይኮነትን ማለት ሲ ከም ዘለዎ እዩ። እወ ከም ዘለዎ እዩ። ዳርጋ ሕጂ ብዙሕ እውን ክትከይድ ኣይከኣለትን። ምክንያቱ ኣበጋግሳ ናታ እዚኣስ ክንሰርሓ ኢሉ እዩ መምህር ኣማረ እሞ ፋንድ ምወላታት ገለ ከዓ ክንዲ ሌላ ካብ ዝምልከቶም ገለ ገለ ጌርና ገለ ጌርና ተባሂሉ እሞ ከምቲ ዝድለ ግን ክሰልጥ ኣይከኣለን። ኤኒወይ ወዲእናያ ኣርኢናያ ሓደ ቁሩብ እዋን በቃ ማለት እዩ። እምበር ዓባይ እያ እሳ ከዓ። ንጀነራል ሑሴን ወኪልካ ተዋሳእካያ። ኦኬ። ገለን ዘለዋ እዚኣ መቸም ባዕልኻ ጀነራል ሑሴን። ኖ፣ ኣነ ኣይኮንኩን ጀነራል ሑሴን። ኣነ ሜጀር ጀነራል ዓሊ ሙሄ ዝብል ካራክተር እየ ነይረ። ጀነራል ሑሴን ክልተ እዮም ነይሮም። ሕጂ ኣብቲ መጀመርያ ባሲሎስ ጌርናዮ ነርና። ድሓር ኣብዚ ናይ ፊልም እዋን ከዓ ሳንዲያጎ ከዓ ስታይ ጌርናዮ ማለት እዩ። ናብ ሑሴን ዝቐረበ ኣብቲ ናይ ገፁ ገለ ወላ እቲ ክስታይ ተሪኢኻዮ ሳንዲያጎ። እወ ሕጂ እወ ሕጂ ኣነ ሜጀር ጀነራል ዓሊ ሙሄ እየ ነይረ። እሱ ናይ ሎጂስቲክስ ገለ ዝነበረ ጀነራል እዩ። እታ ድርሰት ናይ ሚካኤል በርሀ እንድያ፣ ሚካኤል በርሀ ይዳልዋ ይብላ እዩ። ኣብ ስቴጅ ሰሪሕናያ። ኣብ ስቴጅ እቲ ዝገርመካ ካብ ጫፍ ዓሰብ ስጋብ እም ሓጀር ኣርኢና እዛ ድራማ እዚኣ ሙሉእ ግንባር ዜርናሉ ኢና። ሕጂ ኣብኡ ኩልና ጀነራላት ኢና ማለት ጀነራላት እዮም እቶም ቀንዲ፣ እቲ ቀንዲ ካራክተር ሑሴን ኣሎ፣ እቶም ካልኦት ከዓ ካባይ ጀሚርካ ከዓ እቶም ምስኡ ዘለዉ። ሕጂ እታ ናይ መጨረሻ ደቂቕ እያ ትብል ስርዓት ደርግ ክፈርስ ከሎ ናይ መወዳእታ ሑሴን ካብዚኣ ከምልጥ ክፍትን ከሎ እያ። ኣጆኹም ክብል ፀኒሑ ንወንበዴ ገለ ንሪኦ ኢና ከማን ኣብዚ ቲቪ ከምኡ እዩ ዝብል። ሓደ ጥይት ሓደ ሰብ ገለ መዓት ፈኸራ እዩ። ዝኾነ ግን ናይ መጨረሻ ደቂቕ ከማን እንድያ። ሕጂ ብኡ ናይ ፍቕሪ ህይወት እውን ገለ መለ ቁሩብ ኣትይዎ ኣሎ። ምሳይ ዝተኣሳሰረ ኣነ ምስ ሓንቲ ጓል ምስ ሙሄ። ሕጂ እቲ ምስጢርሲ ብመንገድኻ እዩ ዝመልቆና ዘሎ እዩ ዝብሎ ሑሴን ንሙሄ። ፐርከ ጓል ኣፍቃሪት ኣላቶ ኤርትራዊት እያ። ብመንገድኻ ዝሰልኮና ከይሉ ዝብል ማዕራ። ኣብ መወዳእታ ግን ሓወይ ሓንቲ ዓይነት ሓመድ ቁሒምና ዝዓበና እዩ ዝብሎ። ሕጂ ወለዮ ገለ ገለ ኢሉ እዩ ሳይ ዝብል። እወ እወ ክጠፍእ ከዓ ኣይደልዮን እዩ ማለት ሲ። ሕጂ መወዳእታ ከምታ ዝረኣኻያ ብሄሊኮፕተር ገለ ገይሮም ይዕዘሩ ማለት እዩ። ውግኣቶም ገለ መለ። እቲ ኩሉ ኩነታት ብደቀምሓረ ኩናት ከም ዘሎ፣ እወ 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 ሕጂ ግንባር ጊንዳዕ ምርብራብ ከም ዘሎ፣ እዚ ኩሉ ነገራት እናሃለወ እወ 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 ኩሉ የመሓድርዎ ኣለዉ። እታ ቴክኒክ እየ ድልያ፣ እታ ቴክኒክ ኣብኣ ተጠቐምኩምላ ኣብ ስቴጅ ኩናት ክትገብር ኣይትኽእልን ኢኻ። ኣይትኽእልን ኢኻ። ንገለ ጌርካ ኢኻ ትገልፆ። እቲ ገላልፃ ከመይ ኢኹም ተቐቢልኩም? መን ዳይሬክት ገይርዋ ነታ ስራሕ? መሓመድ እዩ ነይሩ፣ ወዲ ኣሰና እዩ። እወ ኣብ ስቴጅ እሞ ከመይ ጌርካ ኩናት ክስታይ ኣይኮነ። መብዛሕትኡ ዲያሎግ እዩ ኣብቲ ድራማ ኣብኡ ኢኻ። ተምስሎ ግን ስብርብር ኣብቲ ቤት ፅሕፈት ዘሎ ስብርብር። እወ እሱ ዳ እወ ተምስሎ እወ እንታይ ዳ እምበር ከም ሓቂ ዝኣክል ባጀት ኣውፂኻ እኮ እቲ ዛንታቲ የዕቢኻ ብልክዕ እቲ ዘሎ ኩነታት እውን ክስራሕ እኮ ዘይከኣል ኣይኮነን እኳ። እንተኻለ ግን ቁሩብ ናይ ባጀት ጉዳይ ቀሊል ስለ ዘይኮነ ኣርት ስለ ዝኾነ ከዓ እንድሕር በዚ ንብሎ ዘለና ክትሰርሖ ኮይንካ ፅቡቅ ጌርካ ዓጢቅካ ክትሰርሖ ኣለካ። እቲ ሪሰርች እውን ኣስፋሕ ኣቢልካ ክትሕዞ ኣለካ ማለት እዩ። ሽዑ ነታ ናይ መጨረሻ ደቂቕ ናይ ብሓቂ ስርዓት ደርጊ ካብዚኣ ዝፀደፈላ እዋን ኮፍ ከተብላ ማለት እዩ። ስለዚ እሱ እዩ እምበር እቲ ዛንታ እቲ ታሪክ ኣለዎ፣ ምንጪ ኣለዎ፣ ገለ ኣለዎ፣ ኩሉ እቲ ክስታይሲ ብዙሕ ፅዒሩሉ እዩ ሚካኤል በርሀ። ኪንኡ ክኸይድ ግን ምኸኣለ እንተ ደኣ ሳይ ተገይርዎን ምባል እየ። ኩሉ ነገር እወ ማለት ወፃኢታት እንተጌርካ እቲ ዓቕሚ እንተተረኺቡሲ ስራሓሉ ዘይክእል ምኽንያት የለን። ኣብ መድረኽ ድራማ እዚ እውን ከነዕልል ኣይንኽእልን። ምኽንያቱ ከም ዝበልናዮ ዳርጋ ተተራእዩ ዝሓልፍ ስለ ዝኾነ ዝተሰነደ ነገራት እውን ስለ ዘይኮነ ብዙሕ ኣይዛረበናን። ግን ኣብ ናይ መድረኽ ድራማ ሓደ ዘጉየካ ዘሕዝነካ ነገር ኣብዚ እዋን እዚ ናይ በዓላት ጥራይ ናይ መድረኽ ድራማ ዝበሃል ጠፊኡ፣ ክንደይ ግዜ እውን ትንሳኤ ናይ መድረኽ ድራማ ተባሂሉ ብኣኹም ብባህላዊ ጉዳያት ገለ እውን ተፈታተነ ነገራት ነይሩ። ኣይተዓወተን። ቅልቅል ብል ጠፍእ፣ ቅልቅል ብል ጠፍእ። እዛ ዝበልካያ እታ መወዳእታ ሽግራ እታ ባጀት እያ። ከመይ ክንፈትሓ ኢና መወዳእታ? ምክንያቱ መድረኽ ድራማ ዘይብሉ ፊልምታት ንሰርሕ ኢና እንተኢልካ ሓሶት እዩ። ምክንያቱ ናይ መድረኽ ድራማ ዝነበረ ናይ ፊልም ተዋሳኣይን ትኽ ኢሉ ናብ ፊልም ዝኣቱ ዘሎ ተዋሳኣይን ክትሪኦም ከለኻ ትፍልዮም ስቕ ኖ፣ ኖ፣ በበይኑ። ብጉልህ እሱ ይራኸብን እዩ። ነዚ መድረኽ ናብ ቦትኡ ክንመልሶስ እንታይ እንተገበርና ኮን ክሓይሽ? ኣነ እንታይ እየ ዝብል መስለካ? ኣብ ዓድና ዝረኣየኒ ፀገም ኩሉ ፆር እቲ መንግስቲ ክስከሞ እንድሕር ኮይኑ ከቢድ እዩ። ምስቲ ዓበይቲ ፕሮጀክትታት፣ ሜጋ ፕሮጀክትታት፣ ሃገራዊ መደባት ገለመለ፣ ከምዚ ዝኣመሰለ ስራሓት ከዓ ሕጂ ንኣብነት ተኸታታሊ ፊልምታት ገለመለስ እቲ መንግስቲ እዩ ዝምውሎ ዘሎ። ይውሓድ ይብዛሕ እሱ ምውሎ ኣሎ ይኸይድ ማለት እዩ። እተን ብዓቕሙ ክኸዳ ዘለዎን ይኸዳ ኣለዋ። ካሊእ ኣካል ክመፅእ ኣለዎ። እዚ ንብሎ ዘለና እንድሕር ናብ ቦትኡ ክምለስ ኮይኑ፣ ክምዕብል ኮይኑ፣ ዝያዳ ድማ ቀፃልነት ክህልዎን ቀፃልነቱ ክረጋገፅን እንተኾይኑ፣ ንኸምዚ ዘተባብዓ ኣካላት፣ ትካላት፣ ውልቀ ሰባት ገለ ምሽ ኣለካ ብዓቕሞም ዝገብርዎ ነገር ክህሉ እንተዘይክኢሉ፣ ኩሉ ኣብቲ ጾር ናይቲ መንግስቲ ኮይኑ ዝከኣል ኣይመስለንን። ምስ ምዕባለን ምስ ካልእን ምናልባት ካሊእ እውን ክንገብር ንኽእል ይመስለኒ። ግን ኣብዚ ዘለናዮ እዋንን ምስዚ ዝተሰግረ ግዜን ገለን ክትሪኦ እንከለኻ እቲ ክብደትሲ ንሱ እዩ። ኣብ መንግስቲ ጥራሕ ለጢጥካዮ ኩሉ ጾር ከቢድ እዩ። ግን ካልኦት ዓበይቲ ትካላት ድየን፣ ኢንተርፕራይዛት ድየን፣ እወ፣ ገለ ድየን፣ መወልቲ ክስታያት ምሽ ኣለካ። ሕጂ ዘበራብርኦ ንዕኡ፣ ነቲ ህዝቢ እቲ ዝግብኦ ናይ ስነ ጥበብ ፍርያት ክረክብ ክኽእል እጃመን ከበርክታ ዝኽእላ፣ ዋላ ክሳብ ውልቀ ሰባት ዘለዎም ውልቀ ሰባት ተኮይኖም ፀገም ዘለዎ ኣይኮነን እብል ኣነ፣ ከምኡ ኢለ ሓስብ። ከምኡ ክኸውን ካብ መወዳእቱ ዳርጋ ተመሳሳሊ ርእይቶ እዩ ዘለና። ዳርጋ ዝበዝሑ ኣብ ናይ መድረኽ ድራማታት ከምዚ ከማኻ ዝፀዓሩ ዝሰርሑ ሰባት ክንዛረብ ከለና እውን መንግስቲ ክሳብ ዝከኣሎ ከይዱ፣ ክሳብ ዝከኣሎ ደፊኡ፣ እቲ ተዋሳኣይ እውን ክሳብ ዝከኣሎ ዋጋ ከፊሉ፣ ከይተኸፍለ ዋጋ ዘይብሉ እንዳጠመየ ኣብ ሓደ ገዛ ተኻርዩ መጋረጃ ኣንፂፉ እንዳደቀሰ ክሳብ ዘድላይ ደረጃ ኣብፂሕዎ፣ ካብኡ ንላዕሊ ግን ክቕፅል ኣይተኻእለን። እዛ ብሑጋ ከዓ ፊልም ዝበሃል ነገር ስለ ዝመፀት ከዓ ኣቋራጭ ስለ ዝኾነት ሰብ ናብኡ ስለ ዝዘበለ ሎሚ 6 ወርሒ ክትለማመድ ኢኻ ኮይነ ከምዚኣ ናይ መድረኽ ድራማ ኣለካ ተትብለካስ ኣይትቕበለንን። ምክንያቱ ድሕሪ 6 ወርሒ እንታይ ትፅቢት ከም ትገብር ከዓ ሓደ ነገር እዩ ብጀካ እቲ ባህግኻ። ሎሚ ከዓ ስድራ ኣሎ፣ ፋሚሊ ኣሎ፣ ገለ ኣሎ። ሕጂ እታ ዓባይ ነገር ብቁጠባ ከመይ ጌርና ንደጋገፈላ እያ። እሳ እኮ ዋላ ናብዛ ፊልም ትብላ ዘለኻ፣ እዚ ፊልም ፊቸር ፊልም ገለ መለ ገለ ዝተጀመረ ኣብ ኣስመራ ሓደ ፅቡቕ ምዕባለ እዩ። ናብ ከምኡ ምኻድና ግን እሳ ከምኡ ንክትከውን ዕድል ዝተረኽበ ወይ ዝረኸበት ገለ ቁሩብ ክምውሉ ዝኽእሉ ገለ መለ ገለ ገለ ስለ ዝተቐላቐሉ እዩ። ካልእ ኣይኮነትን እታ ምስጢር። በቃ ቁሩብ ክምውሉ እንደገና ከዓ ንዐን ወሲዶም ከዓ ክኸስቡለን። በቃ እዚኣ እያ። ስለዚ መድረኽካ እሳ ተድልያ። ኦፍ ኮርስ ናይ ግድን። ብኣንፃር ናይ መድረኽ ሕጂ ኣብቲ ዝዓበየ ካብዚ ናይ ናፅነት ዓመታት ብዙሕ ዝሰራሕናሉ ዝተጎምናሉ ክሳብ ሕጂ ንኸዶ ዘለና እሞ ፅቡቕ ውፅኢት ተመዝጊብዎ ዘሎ እዚ ሙዚቃዊ ድራማታት ዝበሃል። ሙዚቃዊ ድራማታት ናይ ብሓቂ መልእኽቲ የሕልፍ እዩ። ኣብ ውሽጡ ሙዚቃታት ኣለዎ፣ ኣብ ውሽጡ እቲ ድራማታት ኣለዎ። ብዙሕ ዋላ እቲ ክላሲኒክስ ዝበሃል ዝንቀሳቐሱ ቆልዑ እውን ተወሲኽዎ ዓቢ ስራሕ እዩ ዝኸውን። ሙዚቃዊ ድራማታት ምጅማርና ወይ ምግላፅና ዘይተርፈና ግን ብዓቢኡ ዝግለፅ ክሳብ ሕጂ እውን ድሙቕ ኣሰሩ ገዲፍልና ዘሎ ኣብዛ ሃገር ድሙቕ ኣሰሩ እወታ ብምልእታ ነዚ ታሪክ ናይ ኤርትራ ዘይፈልጥ እዚ ታሪክካ ኢልዎ ካብ ድሕሪት ካብ በዓል ጥልያን ጎሲሱ ምፅኡ ክሳብ ናፅነት ደምፅኦ ምስሊ መግዛእቲ፣ ምስሊ መግዛእቲ ጎደናታት ኣስመራ ብሓቂ ተጋማዲሑ ዝተረኣየሉ እሞ ብዙሕ መኽሰብ ተራእየሉ። እንድሕር ዳ ባሕቲ መስከረም ጀሚሩ፣ ባሕቲ መስከረም ተጀመረት፣ ኣብ ባሕቲ መስከረም ዘለዉ ክውድኡ ከለዉስ ኣብ ጎዳይፍ ዘሎ ሰብ ከዓ ይጅምራ ነታ ስራሕ። ኣዝያ ኣብ ስራሕ እዩ። ምስ መዛት እስከ ኣበሃግስኣ ከመይ እያ? ከመይ ኢላ እያ ተበሃጊሳ? ከመይ እያ ትኸይድ ነይራ? መልእኽቲ ሓሊፋ ድያ ኣብዚ እዋን እዚ ከዓ ድያ የላ? ዓመት ዓመት ኢኻ እዚኣ ትጽበያ ኩሉ ግዜ። እቲ ሕጂ ዘሎ ቆልዓ ጽባሕ መንእሰይ ይኸውን፣ እቲ መንእሰይ ዘሎ። እዚኣ ሲ ሱር ናይቲ ሃገራውነት ጣሚራ ትምጽእ ነበረት። ከመይ ተባጊሳ? ነዚኣ ደባገስኩም ኣካላት ከመይ ከመይ ትኸይድ ነይራ? መወዳእትኡ ደው ኢላ እንታይ የሸግራ? እቲ ሓሳብ ብቐንዱ ካብ ባህላዊ ጉዳያት ካብ በዓል ኣክላን እዩ ዝብገስ። ሕጂ ምስሊ መግዛእቲ ንኹሎም ቶም ንኤርትራ ግዝኣቶም ገይሮም ዝሓለፉ ስርዓታት እዮም ዝገልጽ። ጥልያን ኣሎ፣ እንግሊዝ ኣሎ፣ እዚ ስርዓት ናይ ሃይለ ስላሴ፣ ከምኡ ኢልካ ከዓ ደርግ ማለት እዩ። ሕጂ ናይ ብሓቂ እዋና ልክዕ እያ ሃሪማ፣ ነቲ መዓልቲ ናጽነት እውን ገሊጻቶ እያ። ምስሊ መግዛእቲ ኩሉ ግዜ ከተቕርባ ጸገም ኣይምኾነን፣ ግን ዝብለካ ብዙሕ ነገር እያ ሓቲታና ሽዑ ከማን ቀሊል ኣይኮነን። እቲ ሽዑ እቲ ክዳውንቲ ገለመለ ግደፎ፣ እተን ሽዑ ዝነበራ መካይን ናታቶም፣ ንኣብነት ናይ ጥልያን ዝነበረ፣ ናይ እንግሊዝ ዝነበረ፣ ኣብ ግዜ ጃንሆይ ዝነበረ፣ ኣብ ግዜ ደርግ ዝነበረ፣ ክሳብ ሞቶአን ዓይነት መካይን ሽዑ ዝነበራ ጂፓት ገለመለ ፍሉያት እየን። ዝገርመካ ካብ ገለ ተፈቲሸን ካብ ገዛ ገዛ ገሊኡ ከም ገለ ኣብዚ ቤተ መዘክር ዝተረኽበ ከዓ ገለ ጌርካ ዝተሰርሐ እዩ። ገላጺ ከዓ ነይሩ። ኣነ ብኡ ሕጂ ኣብ ናይ እንግሊዝ ግዝኣት እየ ነይረ። ኣብ ናይ እንግሊዝ ሓደ ስራ ኣለካ ድዩ ዋላ እንታይ እዩ ዝኾነ ኤርትራዊ ኮይኑስ ግን ማዕረግ ዝነበሮ እዩ። ከሎ ከዓ ትርጁማን እዩ ማለት እዩ። ዕላማታት መንግስቲ እንግሊዝ ዝገልጽ ገለ። እወ፣ ስምዑታ። ጥልያን እውን ከምኡ ጽቡቕ ክስታይ ነይርዎ። ብሕጽር ዝበለ መንገዲ እሞ ምናልባሽ ኣብ መወዳእትኡ እኮ እዚ ንብሎ ዘለና ታሪኽ ኮይኑ ዝተሰኒዱ እዩ፣ ተሳኢሉ እዩ ከም ምስኣል። ኣብ ጎደና ዝቐረበ ምርኢት እዩ። ኣብ ጎደና ነቕርቦም ነበርና ምርኢታት ብጣዕሚ ዓበይቲ እዮም። ዳርጋ መብዛሕትኡ ኩሉ ባህላዊ ጉዳያት ክስታይ ዝገብሮ ነበረ እዩ። ግን ነቲ በዓልሲ ኣዝዩ በዓል ምዃኑ ዝስምዓካን ዝረድኣካን ኣብ ውሽጥኻ ዝስወጠካ ነገር ኣሎ። እሱታት ምልስ ኢልካ ክትሪኦ ከለኻ፣ ብፍላይ እዚ ናይ ጎደናታት ምርኢት ብጣዕሚ ደሓር ህዝቢ ከዓ ብነፃ ስቕ ኢሉ ኣብቲ ጎልጎል መፂኡ ኣብቲ ፅርግያ ዝዕዘቦ ስለ ዝኾነ ክስታይ ነይርዎ፣ ሰሓብነት ነይርዎ፣ መሳጥነት ነይርዎ። ሕጂ በዓል ምስሊ መግዛእቲ ከምዚ ትብሎ ዘለኻ እዩ፣ ሓቅኻ ኢኻ። እቲ መቐረቱ እኮ እዩ ነይሩ፣ ግን እቲ መቐረቱ እቲ ክትኣራ። እወ፣ እወ። እቲ ኣርትስ ምስ ተጀመረ ዘይኮነ ከይተጀመረ ከሎ ፃዕሪ እምበር ኣብ መድረኽ ዝኣተኻ እሞ ክዳን ከዲንካ ንዓ ተዋሳእ እንዲኻ። እወ፣ እወ። እዚኣ ናይ ኮፕራል ጌርካ እቲ ቅድሚኡ ዘሎ ፃዕሪ፣ እዚ ዓይነት ብቕዓት እዚ እዩ ነይሩና። እወ፣ እወ። ጽቡቕ ኣለኻ፣ እሱ። ኣብ ሓደ መድረኽ ደው ኣቢልናዮ። ኣነስ ደው ኢሉ ኣይምበልኩን፣ ግን ከምዚ ዝበልና እዩ። ናይ መድረኽ ድራማ ነይሩ፣ ካብኡ ፊልምታት ገለመለ ገለ ኢልና ምሽ፣ እዚ ንብሎ ዘለና ሙዚቃዊ ድራማታት ዝመስል ኣብ ጎደና ዝረአ ምርኢታት ገለ ኢልና፣ ደሓር ናብ ተኸታታሊ ፊልምታት እውን መፂኡ ገለ። ኣብ መድረኹ ሰሪሑ። እወ፣ ሰሪሑ። ተበርዩ ኢኻ ትብሎ ዘለኻ። በቲ ሓደ መዳይ ተበርዩ ክትብል ኢኻ፣ በቲ ሓደ መዳይ ከዓ ቀሊል ኣይኮነን ንሱ ዝሓቶ ክስታያት ከዓ። ገለ ፎቲ ነቲ ዝሰርሖ ሰብሲ ሓደ ብዙሕ ሰብ እዩ ዘሳትፍ፣ ካልኣይ እቲ ብኡ ተሳትፎ ማቴርያል ቀሊል ነገር ኣይኮነን። መኪና እንተልካስ ነዳዲ ከዓ ኣሎ ምስኡ፣ ሞቶ እንተልካ ነዳዲ ከዓ ኣሎ ምስኡ፣ ካሊእ ነገራት እንተልካስ ነናቱ ክስታይ ኣለዎ። ሕጂ እዎ ቀሊል ኣይኮነ። ኣልባሳት ከዓ ዲዛይን ተገይሩ ብስርዓት ዝተሰፍየሉ እዋናት እዩ ነይሩ። ንኣብነት ናይ መጨረሻ ደቂቕ ንብል ነርና፣ ሓንቲ ወይ ናይ መጨረሻ ደቂቕ ኣብዚ ብስርዓት ኢና ሰፊናዮ። ብስርዓት ብዓቐን ተሰፍዩ ገለ መለ እቲ ናይ ማዕረግ እንታይ ክትብሎ ወታደራዊ ኣካይዳታት ዝህሉ ሽልማትን ማዕረግን ገለ መለን ብግቡእ ተማልኦ ገለ ዋ። ሕጂ ቀሊል ኣይኮነን። ሰሪሑን ፈረቓን እምበር እሱ ደኣ። ሰሪሑን ፈረቓን እሱ ደኣ። ህዝቢ ተዓዚብዎ እዩ፣ ኣስተማቒርዎ እዩ፣ ዝዝክሮ እዩ፣ ቀሊል ኣይኮነን። እዋ፣ እዋ፣ እዋ። ገዲም ስነ ጥበበኛ ሲ ኣካል ናይቲ ዓቢ ስራሕ ምዃኑ ንባዕሉ ንምግላጽ እዩ። ካብዚ ወጻኢ 97 መስለኒ ጎናይ ሰሪሕኩማ ነይርኩም። ጎናይ፣ እዋ። ዛንታኣ ጎናይ። ካብታ ዛንታኣ እታ ደርፋ ትጥዕም፣ ካብታ ደርፋ እታ ዛንታኣ ትጥዕም። እዋ። ብምሉእኹም ናብቶም ናይ ሽዑ እዋን ሰብ ተመሊስኩም ኢኹም ሰሪሕኩም። እዋ፣ እዋ። ዳርጋ ነቶም ህባ ኢኹም መሲልኩም። 97 ሪኦኩም ነይረ፣ ኣብ ላዕሊ ስቴጅ ኮይነ። እዋ፣ እዋ፣ ኣብ ቺቸሮ፣ እዋ። ዋዕ፣ እንታይ እዮም ኣታ እዚኦም? እምበር እቶም ናይ ሽዑ ሰባት ኣተሲኦሞም ኣይኮኑን ይብሉ ነይሮም። ኣንቱም መን ይነበሩ ሰባት? ብዛዕባ ጎናይ ኣለኒ፣ ከመይ ሰሪሕኩማ? ኣብኡ ነበረ እቲ ላህጃታት ንምምጻእ ንባዕሉ። እዋ። ኣገላልጻ። እዋ። ሕጂ ጎናይ መን ኢኻ ነይርካ ኣብኡ? ኣነ ኣያ ባይሩ። ኣያ ባይሩ። እቲ ገሹ ነይሩ ዝመጽእ። እወ። ጌሽካ ቀኒኻ ሰሚዕና፣ እንኳዕ ከዓ ደሓን መጻኻ፣ ገለ መለ ገለ ይብሉኒ ምሽ? እንኳዕ ደሓን ጸናሕኩም ገለ ብሎም። ወሶም ብዛዕባ እቲ ጉዳይ፣ ብዛዕባ ናይ ጎናይ ጉዳይ ሲ መኺሮም ሲ ሓደ ነገር ክግበር ኣለዎ ኢሎም ሲ ወሲኖም እዮም ጸንሑኒ። ኣነ ኸኣ ኣይነበርኩን ኣብቲ ዓዲ። ሽዑ እየ ዝጽምበሮም፣ ሽዑ እዮም ዘካፍሉኒ። ከምዚ ከምዚ ክንገብር ሓሲብና፣ ከምዚ ጎናይ ከም ዘሰክሖም እንድዮም ዝዛረቡ። እወ። ጎናይ ዝበሃል ህበይ፣ ዘራእቶም ዘሎ፣ ገለ ዘሎ ብጣዕሚ እዩ ክሳይ ገይርዎም። ገዚእዎም እንድዩ። እወ፣ ስለዚ እንታይ ንግበር እዩ ተባሂሉ ማለት እዩ። ብዛዕባኡስ ብስርዓት እዩ ክሳይ ተመኺሩ ማለት እዩ። ስለዚ መኺሮም እሞ ከምዚኣ ጌርና መጻወድያ ነዳልወሉ፣ ሽዑ በቃ ካላስ ኣብታ መጻወድያ ምስ ኣተወ ኢደ ኢድካ ኢልና ቆራሪጽና ሰላም ንረክብ ገለ እዩ ተባሂሉ። እታ ምኽሪ ናይ መን እያ? እታ ናይ እታ ምኽሪ ናቶም ናይ ኣያ መን እዩ? እ? ኣያ ኩስቶ ዝመኸራ ምኽሪ ንዓኻ እንድዕሉኻ እኮ። እወ፣ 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 ኖ፣ ኖ፣ ኣነ ብቐጥታ ዝኣትዋ ኣብኣ ከለና ንጅምራ እንዲና እታ ስራሕ ገለ መለ ግን ይነግሩኒ፣ ከምዚኣ ጌርና እኽሊ ዓተር። ሕጂ ኣነ ከምኡ ምስ በሉኒ፣ ጎናይስ ከምዚ ጌርና፣ ከምዚ ጌርና፣ ከምዚ ጌርናስ ኣብ ትሕቲ ቁጽጽር ክነእትዎ። በቃ፣ ንዑ ጥፊእና ሰላም ክንረክብ ምስ በሉኒ፣ እባ፣ ጎናይ ደኣ እሞ ከምኡ ክንገብሮ ይከኣል እዩ፣ ገለ ኢለ ዝጅምራ ነው። እወ፣ እዚ ሳብ እምብላላሕ ከምዚ ኢሉ ዝረአ፣ ኣብ ከምዚ ከምዚ ዝገብር፣ ኣብ ከምዚ፣ ቧዕ፣ እንዴ ገለ ብሎም፣ ኖ፣ ኖ፣ ኣይፋልካን። ሓሳብና ኸኣ እዝጋሄር ተሓወሶ እምበር፣ ንሕናስ ከማይ ኢና ሓሲብና ዘለና ገለ። በሉ ካብ በልኩም ምስ ደሓን ብሩኽ መዓልቲ ውዕለና ገለ ኮይና ናብቲ ናይ ጎናይ ጉዳይ እዮም ዝኣትዉ። እዚ ጥዕምቲ ደርፊ ከኣ ኣላታ። ሽዑ ሓደ ኣርቲስት ኣዝማሪ ድዮም ዝብሎ ዝገበራ ጎናየ ጎናየ ብጣዕሚ ፋንታስቲክ እያ። በረኸት ከኣ ጽቡቕ ኮምፖዝ ገይሩ ገለ ኣቕሪብዋ። ኣብርሀት እውን ኣላ ኣብኡ፣ ጓል እንከረ፣ ካሕሳይ ኣሎ። እወ፣ ብጣዕሚ ኣርቲስቲክ ዝኾነ ክስታይ። ሕጂ እቲ ዛንታ እቲ ናይ ጎናይሲ ክትጥዕም መዓት እያ። እወ፣ እወ፣ ብጣዕሚ። እቲ ምምሳልኩም እዩ ናይ ብሓቂ ኢኹም ተቐይሩ። እወ፣ ንሕና ሕጂ ንኣብነት ኣነስ እንታይ ነይሩ ክዳነይ ይመስለካ? እግረይ ጥርሑ እዩ። ጫማ ከማን የብሉን። የብለይን። ችቾሮ ኸዓ ዛሕሊ እዩ ኸዓ ዝገርመካ። እዛ ክስታይ ምሻላ እዛ እታ እጀ ጠባብ እታ ስረ። እሳ ብላዕሊ ነፀላ ጥራሕ እያ ዘላሃኒ። ኣብዚ ዋላ ብራቴላ ከማን የብለይን። ጥራይ ነብሰይ። ቁሪ ኸዓ ስታድዮም። ጥራይ ነብሰይ በቃ። በቃ ከምቶም ናይ ቀደም ምሻለካ። ምስቲ ኩሉ እቲ ግዜ ከይማዕበለ ከሎ፣ ዘመን ከይማዕበለ፣ ክዳን ከም ድላይካ ዘይርከበሉ እዋን። እንታይ ደኣ እሞ ምስ ህበይ ትቃለሰሉ እዋን ደኣ እሞ። ህበይ ይገዛእካ እምበር። እወ፣ ሕጂ፣ እወ፣ ሃዲሙ ጎናይ ከኣ ኣምሊጡ። እወ፣ ርጉም እንድዩ ነይሩ። ጭርኡ ጎናይ፣ ሕጂ ብኸማ እኮ እዮም ጎናይ ዝብሉ። ኣሰኪሕዎም እዩ። ደሓር ግን ኣጣፍዎ ሕማቕ። ኣብኡ ምስ ጨፍጨፍዎ በዚ ታሕቲ ወሪዱ። ስዳ ሙማት። ካብ ጭፍራ ቀቲሎሞ እዩ ዝበሃል። እዋ፣ ናይ ግድን። ጭፍሩ ጠፊኦም። ቴሪቶሪ እኮ እዩ። ናይ ቴሪቶሪ ጉዳይ። ኣይቅበሉኻን እዮም። ስቕ ኢልካ ስኻሲ ኣብ ዘይናትካ ቦታ፣ ኣብ ዘይናትካ ኤርያ ኣይትኣቱን። ኣብ እንስሳ እውን ነብሲ ወከፍ ገግዝኣቱ ኣለዎ። ከምኣ ስለ ዝኾነት ግድን እዮም ክቐትልዎ። እምበር ጎናይ፣ ባይዘወይ፣ ምን ሽሙ ኣንገሶም ይስሐቅ እዩ ጽሒፍዋ ነይሩ። ንፉዕ እዩ ኣንገሶም። ዋላ እቲ ቋንቋ በል፣ ዋላ ገለ በል፣ ሪሰርች ገይሩ፣ መጽናዕቲ ገይሩ፣ ገለ እዩ ኣዳልይዋ። ጽቡቕ ከኣ ተሰሪሓ። ጽቡቕ ውጽኢት ነይርዋ። ወዲ ፈራዳይ ከኣ ኣላይ ነይሩ፣ ዳይረክት ዝገበራ። ብዙሕ ሰብ እዩ ነይሩ፣ ከምቲ ትዝክሮ። ኣህባይ ዝኾኑ እቶም ዓዲ እቶም ህዝቢ እወ ነቶም ኣህባይ ክንቀትል ገለ እወ። ኣነ ኩነ ከም ኣርቲስት ብዘይ መጠን ዝፈተኽዋ ስራሕ እዛ ናይ ሙዚቃዊ ድራማ ንጉሰ ወዲ እሉ። ንጉሰ ወዲ እሉ። ኩነ ንጉሰ ፈልጦ ነይሩ ክኸውን ኣለዎ ኢለ ናበይ 200 ዓመት ገለ ኮይኑ ሰከንዳሪ ፈልጦ እዩ እምበር እዚኣ ከምኡ ዓይነት ህዳ ኣሎ። ፅቡቅ ነይሩ ፈሊጠ እየ ነይረ ተትኸውን። ንወላ ንወለዱ ወላ ንገለ ኣበይ ከይድካ እዩ ጎይታይ? ንጉሰ እቲ ባህርያቱ እዚ እቲ ዝገርመካ እዚ ኣነ እቲ ካራክተር ሲ እቲ ሓያል ነገር እንድዩ። ሩብ ዓማፂ ኸ እዩ። ዓማፂ እዩ ግን ዓማፂ ከሎ ሲ እቲ ኦድየንስ ሲ ምስ ንጉሰ ኣዳናገር እታ ትገርመኒስ ንሳ እያ። እዚ ኣብ ሓደ ግዜ ገለ ክትዕ ከማን ኣብ ድምፂ ሓፋሽ ኣብ ገለ ገለ ኣምፂኦማስ ከምኡ ዝብል ሓሳባት ክትዓት ገለ ነይሩ ክኸውን ሲ ይነበሮን። ኦድየንስ ሲ ደጋፊ ናይ ንጉሰ ዋ እንታይ ኢኻ እሞ ክትብሎ ማለት ንጉሰስ ዓማፂ እዩ፣ ግፍዐኛ እዩ። ግብርን ገለመለን ገለን ናይ ደቂ እቲ እግረን ከይከውን ጣዕምዎ እቲ ረኣይዎ እቲ ጠስሚ ብል ገለመለ ነቲ መዓር ከዓ መዓር ፅገናይ ዶ ገለመለ ክኸውን ኣለዎ ዶ ገለ ኢሉ ይእዝዝ። ከምዚ ተዘይገበርኩም ኢሉ ኣብ መወዳእታ እኮ እቲ ህዝቢ መፂኡ ንጉሰ ግዝኣትካን ግብርኻን ሲ ክንፃወሮ ስለ ዘይከኣልና ክንፋለም ወሲንና ኣለና ኢሎም እኳ እዮም ሰብ ዝልእኹሉ። ግርም እኮ እዩ ዝብለካ። ንስኹም ገዲፍኩሞ ደይኮንኩም ወላ ኣብቲ እዋን እቲ ዝነበረ ኣዝማሪ እውን ንንጉስ እንዳመጎሰ እዩ ኮታ ደርፊ ደርፋ። እሞ እሱ እዎ እዎ እሱ ደኣ እንድዒ እቲ ሓሞት ናቱ ድዩ ክሳይ ዝገብሮ ወላ እንታይ እዩ ኣነ ይገርመኒ እምበር ብጣዕሚ ክሳይ እዩ ዓማፂ እንድዩ። እቲ ህዝቢ ከዓ ዲሞክራሲያዊ ኣካይዳ ገለ ኣብቲ እዋን ትስ ከምኡ ዓይነት ኣተሓሳስባ ይገርመካ ምሽ? ዘየንበርናሉ ኣይገዛእናን እዩ ዝብል እኮ ኣብ ሓይልኻ ኮይኑ እዩ። ኣብቲ እዋን ታሪክ እዩ ዘለዎ ኸ ራእሲ ወልደሚካኤል ዝደፈሮ እሱ እዩ። ከምኡ ይብልዎ ከምኡታት ከ ኣለዎ። እዞም ሓኔታይ ዝበሃሉ ኣንበሳ ዝቐተሉ ክድንግሉ ምስ ረኣየ እወ እንታይ ዝገበሩ እዮም እዚኣቶም ገለ ኣንበሳ ድሙ እንድያ ዝኸዱ ኣንበሳ ደኣ ዛይ ድሙ እዩ ገለ ኢልዎ ገለ። እቲ ላህጃ ዋላ ገለ እዚ እወ እቲ ላህጃን እቲ ገለን ኣብቲ ስክሪፕት ኮፍ ኢሉ እንድዩ። ስክሪፕት ዘይኮነ ሕጂ ስክሪፕት ኣባይ ይስሐቅ እወ ኖ ኖ እቲ ናይ ምስታይ ዶ? ሓንቲ ካብተን ናይ ኢቲቪ እዮም ገለ ዝበሃል ካብተን ፖርሽንካስ ገለ ዝክር ኣብ ንጉሰ ዘሎ ፖርሽን ብምሉእ ነርና ኣይረቐትለን ነርና። ኣበይ ከይድካ እቲ ጎይታይ ንሃወቦኻ ጌርካ ድውል። እወ ንሳሙኤል ገብረኣዶናይ ንጉሰ ኢሉ እንዲኻ ኣትይዋ እሱ። ዋ እንታይ ንዕቐቱ ኢሉ እዩ ሕጂ ንጉሰ ተኾርያ እሳ። መን ዋላ ኣውዲየንስ ሰንቢዱ እሱ ጥራይ ኣይኮነን። ብድድ ሙዘጋ ቀተሎ ጥራይ። ኣቡኡን ኣዲኡን ምስ መፅዎ ዝዛረብዎ ዘረባ ኣላ። ዓዲ የማርር ስለ ዝሰምዕዎ ኣዝዮም ስኽፍታ ኣሕዲሮም ንውላዶም ክልምኑ ኢሎም እዮም ዝመፁና። ንጉሰ ወደይ ዓዲ ይፀልኡኻ ኣለዩ። ሕጂ ኸዓ ዛይ ንእድኻን ዛይ ርስትኻን እቱይን ግበሮ እቱይን ሕደሮ እንተበሉኻስ ልዋም ለይቲ እኳ ኣይትሓድረሉን። ንዓ ግደፈሎም እዮም ዝብልዎ። ተረዲኻኒ? ንጉሰ ሕጂ ብዚኣ ዝምልሳ መልሲ ኣላቶ። ኣነ ንጉሰ ኣነ ትማሊ ትማሊ ኣፍ ኣንበሳ ሃህ ኢሉ ክውሕጠኒ ክደሊ ከሎ መን ኣሎ ኣነ ኣለኹ ክንዲ ንጉሰ ኢሉ ዝሓልፍ ወይ ዝሓለፈ። ሕጂ ኣብ ሽመትን ስልጣንን ምስ በጻሕኩ ኢሉ እዩ ዝነጽጎም ንስድርኡ። ተረዲኻኒ? ድሓር እንታይ ይብል? ኣነ ንጉሰ ኣነሲ ድኻ ወዲ ድኻ መሪቑ ኣየደልድል ረጊሙ ኣየጓድል ኢሉ እዩ ክሳይ ዝገብሮም ነው። ብጣዕሚ እታ ክትብሎ እዩ ደፋር ነገር እዩ ነው። ሕጂ ያላ ንስድርኡ ይሰምዖምን። ዓሻ ድዩ? እንታይ እዩ? ከመይ እዩ ነይሩ? ምዃን ብቐደሙ ኖ ኖ። ዓሻ ይደፋር። ኣነ ዕሽነት ዶ ትብሎ ኢኻ? ድሓር እቲ ዘመን ከዓ ኣብ ግምት ተእትዎ እንዲኻ እቲ መድረኽ። ብቕልፅምካ ዝሕሰበሉ እዋን። የስ። በቃ ብቕልፅምካ ዝሕሰበሉ፣ ብቕልፅምካ ድላይካ ትገብረሉ፣ ብቕልፅምካ ንሰብ ትገዝኣሉ እዋን ስለ ዝኾነ ከምኡ ክኸውን ንጉሰስ ዘይትፅበዮ ኣይኮነን። ኣብ ዘስራሕታትን ምናልባት ተዓዘብትና እውን ነዚ ዕላልና ይዕዘቦ ስለ ዘለዉ፣ ይመሃሮ ስለ ዘለዉ፣ ሳብስክራይብ፣ ሼር፣ ኮመንት እናገበሩ ርእይቶታቶም ከስፍሩልና እንድዮም። ኦኬ። ገለ መንገድና ንዑ እውን ክንርእየና ግን ብዘይ መጠን ካብተን ዓበይቲ ስራሓት እየን። ኣብ ወራር ወያነ ምስ ሳንዲያጎ ዳርጋ ብዙሕ እንዲኹም ሰሪሕኩም። እወ፣ እወ። ዕንኪላሎ ኢልኩም፣ ዕንኪላሎ። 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 ኣብቲ መስሓቅ ክፋል ዛንታኣ ኣብኡ ተወሪቑ ዘሎ ወይ ኣብኡ ተመሲጉ ዘሎ መልእኽታት ግን ኣዝዩ ከቢድ እዩ። ዕንኪላሎ ኢና። ዕንኪላሎ ልክዕ እቲ ግዜ እያ ሃሪማ። ሽዑ ትዝክር እንተኾንካ ስርዓት ወያነ ንግሆ ንግሆ በዚኣ ኸዓ ኣንቶኒ ሌክ ዝበሃል ልኡኽ መፅእ ነይሩ። በቃ ሸኾርተት እዩ በቃ። እወ፣ ሕጂ ንዓ ምግላፅ እያ ነይራ። እቶም መንጎኛታት ዝኾኑ በዓል ሳንዲያጎ እዮም። ሳንዲያጎ ዝሓዞም ልኡኻት ገለመለ ተባሂሎም፣ በቃ ሓደ መልእኽቲ ሒዞም መፁ፣ ሓደ ፅሑፍ፣ ሽዑ ከምዚ ከምዚ መለስ፣ ሽዑ እዚ ከምዚ ኮይኑ ኣሎ፣ ከምዚ ከምዚ ኢሉ ምስ ተቃወመ ኸዓ፣ ዋ፣ ኣታ እዛ ጉዳይሲ ጌጋ ኣለዋ ብል ሳንዲያጎ። እዚኣስ ጌጋ ኣለዋ፣ መሊስና ክንርኢ ኣለና እምበሪ። መለስ ከምኡ ምስ በሎም ማለት እዩ። ኣነ ከምኡ ምስ በልኩም ሲ፣ እዋ፣ ኣነ ከምኡ ምስ በልኩም ሲ፣ እባ፣ ኣንታ ጌጋ ኣለዋ። በቃ እንታይ ምኽብለካ እየ፣ መሳቕ እያ። ልክዕ ክስታያ ሃሪማ ብላ፣ ኣነ እቲ ግዜኣ ሃሪማ፣ እቲ ከተሕልፎ ተደልየ መልእኽቲ እውን ኣስጊራቶ ብል። ብወገነይ፣ ብወገነይ። እቲ መልእኽቲ ኣወሳስዳን ኣመላልሳን እንዲ ኣብዚ ተራእዮም ክኸዱ ንኤርትራ ወኪሉ ወዲ ሻውል። እዚኣ ልክዕ ዘረባ እዋ ክትከውን ዘለዋ ኢላ ትውሰድ እሞ ናባኻ ምስ መፁ ኸዓ ፋሕ ብላ። እሞ ኸዓ ኣነ ፋሕ በላ፣ ንዑ ሽዑ ይምለሱ፣ ንዑ ምለስዎ። እወ፣ እንታይ? ኣታ እዚኣ ዘልናያሲ ከምዚኣ እንድያ ጌጋ ዘላታ ገለ ብሎ ይፈርስ። ከማይ እያ ነይራ ኸዓ እታ እዋን። ቧ! ዝሓለፍናዮ ግዜ እኮ ታምራት እኮ እዩ። ኣንኪላሎ መወዳእታ ተገልቢጣተን እምበር። እ? ኣንኪላሎ ኖ፣ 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 ኖ። እንታይ ኣንኪላሎ ዳ እዚኣ ዳ? እንዳ ኣንኪላሎ። ኣይውዳእን። ካብኣ ትኸብድ፣ ካብኣ ትኸብድ እያ ገጢማ። ሙዚቃዊ ድራማ ንበላ ዋላ ናይ መድረኽ ድራማ ሳንቲያጎ ኣብ ሕክምና ትሰርሖ ክልተ ኩብላልያ። ፍልስፍና። እሳ እንታይ እያ? ኩብላልያሲ? እሳ ሓደ ፈረንሳዊ ወዲ 34 ዓመት ኣማኑኤል ቤንስትሪት ገለ ዝበሃል እዩ ደሪስዋ። ናይ ስቴጅ፣ ናይ መድረኽ ድራማ እያ። ተረዲኻኒ? ሕጂ በቲ ናይ ፈረንሳ ቋንቋ በቲ ዝነበረቶ ኣብ ዓድና ክትኮን ኣይትኽእልን እያ። በርከ ናይ ባህሊ ርክብ የብልና፣ ናይ ኣነባብራ ርክብ የብልና፣ ናይ ቋንቋ ርክብ የብልና። ብቐንዱ እቲ ዝሓዘቶ ፕሎት ግን ኣድማሳዊ ዓለም ሙሉእ ዝነብሮ ወይ ዘለዎ እዩ ክትብል ትኽእል ኢኻ። ሕጂ እዛ ክልተ ኩብላል እያ። ደቂ ሓደ ወዲ 70፣ ሓደ ወዲ 80 ገለ ኣቢሉ እዩ። ኣይፋለጡን እዮም። ኣብቲ ሕክምና ግን ዓራቶም ሒዞም ደቂሶም ኣለዉ። ድሓር ሓኪም ክሪኦም ምስ መፀ፣ ኣብቲ ሕክምና እዮም ድላለዩ፣ ባይ ዘ ወይ። ግን ሓኪም መፂኡ እንታይ ይብሎ ነቲ ሓደ፣ "ኦ፣ እስኹም ሕማምኩም ክሳይ ስለ ዘይኮነ ድሕሪ ክልተ ቅነስ ክትሰናበቱ ኢኹም ካብ ዓለም" እዩ ዝብሎ ንሳንዲያጎ። እንታይ ድሕሪ ክልተ ቅነ? ድሕሪ ክልተ ቅነ ደኣ፣ ድሕሪ ክልተ ቅነ። ከመይ እሞ ድሕሪ ክልተ ቅነ? ኣነሲ ድሕሪ ክልተ ቅነ ክትመውት ኢኻ እንታይ ማለት እዩ? ድሕሪ ክልተ ቅነ ክትሞቱ ኢኹም ደኣ፣ ክትሞቱ ኢኹም። ከመይ ኢለ ድሕሪ ክልተ ቅነ? ኣነ እኮ ብዙሕ ዘይወዳእክዎ ስራሕ እኮ እዩ ዘለኒ ገለ ብል ሳንዲያጎ። ዋ፣ እሞ ኣነ መዓስ ኮይነ ሕማምኩም እኮ እዩ ድሕሪ ክልተ ቅነ ክወስደኩም ብሎ እቲ ዶክተር። ኣብኡ መሳሕ እዩ ስታይ ነው። ድሓር ኣብ መወዳእታ ምስቲ ሰብኣይ፣ ምስቲ ካልኣይ፣ ምስቲ በራኺ፣ ምስ ተላለዩ እኮ፣ ዋ፣ እንታይ ኣቲና ኢና ኣብዚ ተዓቢጥና ኣብዚ ንመውዳእ ስጋዕ ዘለናስ ዘይንናፈስ ኢሎም እዮም ዝወፁ። ካብቲ ሆስፒታል ወፂኦም ሲ ኣብ ፅርግያ ንሓንቲ ሰብ እዮም ዝረኽቡ። እታ ሰብ ከዓ ነብሰ ፆር እያ። እሳ ማኪና ትፅበላ፣ እሶም ማኪና ፅበይሉ። ዋ ኣንታ እዛ ሰበይቲ እንታይ ዋ ሕጂ ማኪና ጠጠው ከብሉ ፍትኑ ረጊፆሞም ከም ዝሓልፉ ገለ እዮም ኣለካ። ቡፍ ኢሎም ሓልፉ። ኣይ ማኪና ተሓዘስ እንታይ ተሓዘ መሲልዎ ይበል እስከዚ ገለ ኢሎም ከዓ ሓሚዮም ምሽ ኣለካ ስለ ዘይማልዎም ምስ ኢንፊዥኖም እዮም ከዓ ብጣዕሚ ክሳያ። ሕጂ ወዲ ሰብ ሲ ኩሉ ግዜ ካብ ሞት ንኸምልጥ ዝገብሮ ማለት ክሞት ዝደሊ የለን። ኣብታ ሓቂ ማለት እንዲሁ ንእግረ መገዶም ከዓ ብዙሕ ነገራት ንኣሽቱ ክኾኑ ደልዩ ናይት ክለብ ኣትዉ። ብፍላይ እታ ሰበይቲ ምስ ለኣኸቶም ኣብ መዓት ሃለውለው እዮም ዳኣትዉ። ሕጂ ትገርመኒ ድርሰት እያ ብጣዕሚ ኮሜድያ። The whole story ከማን ሰሓቢ እዩ። ብጣዕሚ ፅብቕቲ እያ። ድሓር ኣባና ግን እንታይ ኮይኑ መስለካ እቲ ዝነበረ ናይ ፈረንሳ ኣካይዳ ሲ መዓት እዩ ተቐይሩ ርዒሙ እዩ ማለት ኣባና ናብ ትግርኛ ተቐይሩ እዩ ብጣዕሚ። ሕጂ ወዲ በረምበራሲ ኣብ ገምገም ባሕሪ ኮፍ ኢልና ኣዕሪፍና ከለናስ ገለ ድምፂ ንሰምዕ ነው ዝጥሕል ኣብ ባሕሪ። እንታይ ዳ ኢታ ሰብ ድዩ ገለ መለ ገለ ንበሃል። ዋ እንዴ ሰብ ድዩ ህምዚ ድዩ ገለ መለ ገለ እንዳበልናስ ይመፅእ ብድሕረናስ ዝጠልቅዩ ገለ መለ ገለ መፅኡ ብድሕረናስ ደው ይብል። ወዲ በረምበራስ ርአዩ ምስ ጥቕመቱ ገለ መሊኡ ማይ ጀብጂቡ ገለ ባ ድሓር ከምዚ ኢልና ባ እስኻ ዲኻ ኣብዚ ባሕሪ ጠንበላሕ ዝበልካ ገለና? እወ ኣነ። ሄይ እንታይ ኮንካ? ነብሰይ ከጥፍእ ደልየ። ባ ነብስኻ ዳ እንታይ ኮንካ ተጥፍእ? ኣነስ ኣቦይ ከምዚ ኢሉ ቁፅሪ ክንዲ ኣውቶቡስ ኣትዩ ነብሲ ኣጥፊኡ፣ ኣደይ ከዓ ከምዚ ኢላ ከምዚ ኢላ ህይወታ ሓሊፋ። ሕጂስ ኣብ ዓለም ምንባር ፀሊኤዮ። በቃ ነብሰይ ከጥፍእ ወሲነ። እሞ ኸ ደኣ በቃ ነብሰይ ከጥፍእ ኢለ ናብቲ ባሕሪ ኣትየ። ኣብዚ ኩርኩር እግረይሲ ገዚፍ ደንጎላ ብገመድ ገይረ ኣሲረስ ኣትየ ክጥሕል ኢለ። ሕጂ እቲ ደንጎላ ከቢድ ኮይኑ ነቲ ክስታይ በጢስዎ ንሱ ኣትዩ ኣነ ከዓ ንላዕሊ ፀንበለል ኢለ እዩ ዝብለና ነው። ኣህ ባቢልካ ሽርክ ከይትብል ነበርካስ ትብሎ እዛ እንዳያጓኻ ኣነ ዝሃይ ደለዎ ነው። ሕጂ ደኣ ናበይ ኢኻ ገለ ኢና ንብሎ። ሕሰቦ እታ ንሰብኣይሲ እዛ መፍትሒ ሃብዋ ኢላ ዝለኣኸትና ጥንስቲ ኣብ መገዲ እኳ ክትሓርሰና ደልያ። ኣድዮ ኣታ ሓርስያ እዛ ሰበይቲ እዩ ዝብለኒ እኮ ሳንዲያጎ። እሞ ሓሪስካ ትኽእል ዲኻ? መን ብዋ ወሪዱኒ ሓሪሰ ይፈልጥ ዋላ ገለ ይፈልጥ። ንስኻ ኸ ኣይፈልጥ። እሞ እንታይ ደኣ ክንገብራ ኢና? እንዴ እንታ ክትሓርስያ መስለኒ ገለመለ እናበልና ኣብ መወዳእታ ንሕክምና ኣብፂሕናያስ ሰብኣያ ክንደልየላ ኢና ንኸይድ። መፍትሕ ገዛ ሂባሃና ቁፅሪ ክንዲዚኣ ገዛና ገለመለ ከይድኩም ርኸብዎ። ፅውፅዋይ እኮ እዩ። ኣብ ደይ ስራሕና ኣቲና ብለካ ኣለኹ። ካብዛ ሆስፒታል ከነምልጥ ኣብዚ ኮይና ካብ ተዓምፂፅና ንመውት ኢልና ምስ ወፃና ብኮለል ኢና ንውዳእ። እዎ ሕጂ ብጣዕሚ ብጣዕሚ ክንዛዝማ እዛ ናይ ሙዚቃዊ ድራማ፣ ኣብዛ ናይ ሙዚቃዊ ድራማ ስራሕ ከማን ዓባይ ኣዝያ ተደንግፅ ስራሕ ኬፍ ዘለዋ ኣባ ነብሮ። ኣባ ነብሮ እወ ሳንዲያጎ ቦይ እወ። ኣብዚኣ ነይሩ እዚኣ ዋላ ደርፊ ከማን ኣባ ነብሮ እውን ዝሰዓበታ ፅቡቕቲ። ኤልሳቤጥ። ናይ ብሓቂ ናይ ብሓቂ ዓባይ ስራሕ። ኣባ ነብሮ ፅቡቕቲ እያ። እታ ሓሳብ ከመይ ንቕይራ ገለ ዘጋጠመ፣ ምክንያቱ ምስ ምዝላቕ ዝተኣሳሰር እውን ስለ ዝኾነ ገለ ኣብኡ እውን ስለ ዝነበርካ ትገልጠምጠም። ምስ ምዝላቕ ያው ትተኣሳሰር፣ ምክንያቱ ኣብቲ ግዜ ምዝላቕ ሰብኣይ ከዓ ሓደ ወዲ ንሱ እዩ። ኣብዚ ከባሳታት ምስ ነበረ እቲ ሓይልታትና ማለት እዩ። ግን ክረኽቦ ኣይጥዕምን ምስቲ ኩነታት። ብሓፈሽኡ እቲ ህይወት ናይ ገድሊ እዩ። ኣብ መወዳእታ ግን ብዙሕ ስእልታት ዝገደፈት እያ። ናይ ብዙሓት ስድራ ቤታት ቁስሊ እያ። ወ ወ ወ ከባቢ ኣስመራ ብጣዕሚ። ኢኻ ተዝልቕ ዘለኻ ከባቢ ከተማታት። እወ ቀሊል ኣይኮነን። ካብዚ ክትምለስ ንሳሕል ኢለካ ነይረ። ማለት ቀሊል ኣይኮነን። ተባዕ ውሳኔ እዩ። ቀሊል ኣይኮነን። ብጣዕሚ ከቢድ እዩ። እዚ ኩሉ ብቃልሲ ንጸላኢ በብእዋኑ በትን በትን እንዳ ቆርመምካ፣ እንዳጥቃዕካ፣ እንዳዳኸምካ ገለ መጺኻ፣ ድሓር እንደገና ከም ብሓድሽ ንድሕሪት ክትምለስ ዘሎ ከቢድ እዩ፣ ብጣዕሚ ከቢድ እዩ። ሰራዊትካ ከመይ ክትሃንጾ ኣለካ፣ ከመይ ክትምልምሎ ኣለካ፣ ነዚ ዝበሃል ስትራቴጂክ ምንስሓብ ወይ ምዝላቕሲ ብግቡእ ኣንቢቡ ክርድኦ፣ ክስወጦ፣ ተረዲእዎ ነቲ ቃልሲ ዝያዳ ከሐይልን ኣብ ዝተናውሐ ድማ ዓወቱ ናይ ግድን ምዃኑ ክኣምንን ቀሊል ስራሕ ኣይኮነን ተሰሪሑ በቲ ውድብ። እዋ። እዚ ናይ ዘልዓልናዮ ሙዚቃውያን ድራማታት እዚ ብኡለን ዋላ ኣብ ስቱድዮ ኣዚና ዝማዕበልናሉ። እወ፣ ብጣዕሚ ጽቡቕ ስራሓት ነይርዎ። ንታሪኽና ዝምልከት ጥራሕ ቁሩብ እንታይ ይመስለካ፣ ብኸምዚ መንገዲ ተተንኪፉ፣ ግን እዚ ከምዚ ዝኣመሰለ ታሪኽናስ እንሻላ ግዜን እዋንን ሂቡና፣ ዓቕሚ ተረኺቡ ገለ መለሲ። እወ፣ ከም ሰነድ ኮይኑ ዝተርፈሉ ዕድላት ክመጽእ ንትስፎ። ኣነ ከምኡ እየ ዝብል። ምኽንያቱ ህዝቢ ኤርትራስ ቀዲሕካ ዘይውዳእ ታሪኽ እዩ ዘለዎ። በቃ ታሪኽና ሲ ታሪኽ መኸተን ቃልስን እዩ። ብምሉእ ክትረባ መኸተን ቃልስን እዩ። በቃ A up to Z በቃ። ናይ ሓደ ናይ ሓደ ናይ ሓደ ዘይኮነ። እወ፣ እወ። ኣብዚ ኣብ ማራ ኢንተርቴይንመንት ዝከታተሉና ክቡራት ተዓዘብትና እውን ኣካል ናይዚ እውን ስለ ዝኾኑ፣ ከመይ ጌርና ነዚ ሰኒድና ብመልክዕ ፊልምታት ጌርና ምስ ዓለም ነላልዮም፣ ንዓለም ነላልዮም። እወ፣ ኩሉ ኤርትራዊ ክሓስበሉን ክግደሰሉን ዘለዎ ጉዳይ ኮይኑ ይስምዓና ኣነ። ማለትሲ፣ እዚ ሕጂ ናይ ሓደ ናይ ሓደ ኣይኮነን፣ ናይቲ ሃገር እዩ፣ ናይቲ ህዝቢ እዩ። በቃ ዋንነቱስ ናይ ህዝቢ ኤርትራ እዩ። ናይ ህዝቢ ኤርትራ ካብ ኮነ ኸዓ፣ ህዝቢ ኤርትራ ኸዓ እዚ ሕጂ ዘሎ ጥራሕ ኣይኮነን ህዝቢ ኤርትራ። ቅድሚ ሕጂ ነይሩ፣ ሕጂ ኣሎ፣ ብሕጂ ክቕጽል እዩ። ንእሽተይ ወለዶ ከምኡ እንዳተተኻኸ እዩ ክኸይድ። እዚ ታሪኹ እዚ ግን ክጸንሖ ኣለዎ ማለት እዩ። እዚ ንብሎ ዘለና እዚ ስኑድ ክጸንሖ ኣለዎ ከም ስርዓት። ነቲ ብሕጂ ገና ዋላ ክውለድ ዘይተሓስበ ዘሎ ኢና ንብል ዘለና። ምኽንያቱ ህዝብን ሃገርን ነበርቲ እዮም። ስለዚ እንተ ደኣ ካብ ብሕጂ ሰኒድናዮ እሞ ብጽቡቕ ከኣ ብጽፉፍ፣ ብግቡእ እቲ ሓቀኛ ታሪኽን ህያው ናይቲ ህዝቢ ክብርታትን ክጸንሕ ክኢሉ እሞ ናብቲ ንእሽተይ ወለዶ ሰጊሩ፣ ዋእ፣ እዛ ሃገር እዚ ልዕሊኡ ክብርን ክስታይን ኣለዎ ኢለ ኣይሓስብን እየ ኣነ። እቲ ዝዓበየ ነገር እኮ ታሪኹን መንነቱን ዝዕቅብ ህዝቢ እዩ ኣብ ዓለም። ጽቡቕ መድረኽ ድራማ ዝሓለፍናዮ፣ እዚ ሙዚቃዊ ድራማታት ምዛብ። እዋ፣ እዋ። እዚ ስራሕ እዚ ክትስራሕ ከሎ ቀሊል ስራሕ ኣይኮነን። ኣብ መንጎ ከመይ ቅጭ ዘምጽኣልካ፣ ጠንጢንካዮ ኺድ ተዛበጥ፣ ተባኣስ ዝመጸካ ነገራት፣ ብፍላይ ኣብ መድረኽን ኣብዚ፣ እስከ ካብ ዘጋጥመኩም ናብ ታዕታዕ ገጹ ዝወሰደ ዋላ ናብ ወስወስ እውን ዝወስደካ፣ እዚ ናይ መድረኽ ድራማ የጸልለካ እንዲ ሓደ ሓደ ግዜ እንታይ ተዘክሮ ተዕልለና? ቅጭ ዘምጽኣልካ ብኡ ገይሩ ዋላ ጆክ ክኾነልና ትኽእል። ከምዚ ኣጋጢሙና ምስ ክስቶ ከምዚ ኮይና፣ እንታይ እሞ ከምዚ ቅድሚ ብጀካ እቲ ዝነገርኩኻስ፣ ምናልባት ኣብዚ ግዜ ጎስጓስ ገለመለ ዝወፈርናሉ 98 እዚ ኲናት ምስ ተወልዐ ብወያነ ኣብ ልዕሌና፣ ሽዑኡ ነቲ ኩነታት ዝምልከት ድራማ ነይሩ ኣብ መድረኽ ነቕርቦ። ደርፍታት ነይሩ ሓደሽቲ ዝወፀ ገለ ንጎስጓስ ተባሂሉ ዳርጋ ኩሉ ግንባራት ዝበፃሕናሉ ገለ። ሕጂ ሽዑ በቃ እቲ ሰራዊት ፈፂምካ ነዚ ኣጋጣሚ ኮይኑ ኣነ ኪሮስ ገለ ዘለናዮ እኮ እቶም ላዕለዎት ሓለፍቲ ናይ ማለሊት ዓይነት ገለ ስለ ዝነበርና ዳርጋ ብዙሕ ክስታይ ኣይኮነን። ንሕና በረቐ ግን ከምዚ መራሕ ብርጌድ መራሕ በጠሎና ዓይነት ኮይኑስ ኣብ ኲናት ጸኒሑ ዝደሓር ኩነታት ተቐያይሩ ገለ መጥቃዕቲ ሓይሉ ገለ ርድኡና ገለ ክብል ከሎ ገለ እንድዮም፣ ከምኡ ዓይነት ምንቅስቓስ እንዲ ዝገብር። ዳሽም እውን ነይሩ ምሳና። ተስሕቐኒ ፓርቲ ነይራ ኣብኣ ናይ ዳሽም። ኣኼባ ምስ ገበርናሎም ሲ እቲ ተሓሳስባ እቲ ናይቲ ወያነ ዓይነት እንድዩ። እዚ ከነፋንዎም ከለና ነቲ ሰራዊት ሲ ክፋኖ ከሎ ማለት እዩ። ከምዚ ኢልኩም ኤርትራ በዚ ቆሪፅኩም፣ በዚ ቢልኩም፣ ከምዚ ኢልኩም፣ ኣስመራ ምስ ኣተኹም ኣብኡ ትረኽብዎን መካይን ጂዝ ታርግአን ገለመለ ንግልኹም፣ ንውልቅኹም ገለመለ ገለ እንዳበልካ ኣሎ ምሽ? ሳይ ኩሉ ኣጆኹም፣ ንሓንቲ ፀገም የለን፣ ኣብ ሓፂር ግዜ ገለገለ። ሕጂ እውን ዳሽም ሓንቲ ሕቶ ትሓታ ኣላ፣ ኩሉ ግዜ ተሰቐኒ። ሕጂ ብዛዕባ ዓሰብ እዩ ዝሓትት። ዓሰብሲ ናይ መን እያ? ከም ገለ ጽግዕ ዝበለት እያ ትመስል ዝኒኤት። ናይና ድያ? ከመይ እያ? ገለ ኢሉ ዝሓትት ዝብል። ኩሉ ግዜ ኣነ ኣብታ ፓርቲ እቲኣ ክትበጽሕ ከላ፣ እሱ ከምኣ ክብል ከሎ ዳሽም፣ በቃ ሰሓቕ መጸኒ ነይሩ፣ ስዕረኒ። ፈጺመ ኮንትሮል ክገብራ ዘይከኣልኩ፣ ካብ ዝኹሉ ናይ ኣርት ስራሓት፣ ዳርጋ ናብ 100 ናብ ገለ፣ እወ፣ ተባህልኡ ገለ፣ እታ ቆቢዑ ዝገብራ ኸኣ ከም ገለ እቲ ምስቲ ሓጂ ካፍራ ናቱ ምስ ዝሰኣኑ ገለ ምሽ ኣለካ። ምሳይ እንዳተዋስኦ ከሎሲ ምጽዋር ስእና። በቃ ትመጸኒ ውትፍ ትብል እዛ ሰሓቕ። ባእ፣ ነሪና ዘለና ኸኣ መዓት ሰራዊት ዘሎ ኣብ ቅድሜና። ስምዒት ኣለዎ ኸኣ እቲ ሰራዊት። በረቐ ግደፋ ተደጉዲጓ እያ ከም ዘይሓልፍ። መዓት ኣባትር ወላ ደንጎላ ገለ መለ ዓሊብዎ እዩ። እዚ ከምኡ ዝኣመሰለ ድራማታት የጋጥም እዩ። ዋ፣ ብዙሕ እዩ። ኣብ ሜዳ እስኻ ስሒንካያ፣ ኣብዛ ናይ ወራር ከኣ በረቐ ኣብሪካ። በረቐ ኸኣ ኣብዚኣ ኸኣ ስሒንዋ ብለካ መስኪናይ። መቸም ኣርት ክሳዕ ክንደይ ሓያል ምዃኑ እዩ ዘርእየካ፣ ኣነ ክግምቶ ከለኹ። እቲ ዘሕልፎ መልእኽቲ ብልክዕ እንድሕር ተረኺቡ፣ ነቲ መልእኽቲ ብልክዕ እንድሕር ተስግሮ ኣለኻ፣ ኣብቲ ኦድየንስ ገለ ፊድባክ ኣሎ። ናብ ፊልም ኢና ክንሰግር። እዋ፣ ሕራይ። ብዙሕ ኢና ክንዛረብ፣ ቅድሚ ናብ ኣምስጋርና ገለ ኣፐራቲቮ ኣለና፣ መሰጋገሪ ክኸውን ጆ። እንተ ኣፐራቲቮ። ገለ ገለ ኣፐራቲቮ፣ ኣንተ ኣፐራቲቮ ኢልካና ዲኻ፣ እዚ ኸኣ ከነንባሃውሲ? ኣፐራቲቮ ሪፍሬሽ ኣለዎ፣ ሓደ ግዜ ቅድም እዚኣ ናብ ሳሕል እንድያ። እዚ ምርድዳኣት ዝነበረሉ ምስ ደርግ ዶ ገለ ዶ፣ ናይ ሰላም ዶ ናይ ገለ ዝበሃሉ ነበሩ። እዚ 90 ዶ? 90 ድሕሪ ባጽዕ? ኖ፣ ኖ፣ ኣይኮነን። 70ታት። ሕጂ እቲ ዕላል ሰብ ብዛዕባ ከምኡ እንድዩ። ሕጂ እንታይ ዝብል፣ እዚ ናይ ቴክኖሎጂ መፂኡ ኣሎ። በቃ ሎሚ ኮምፒውተራይዝ ስለ ዝኾነት ነገር በቃ፣ እዞም መራሕቲ ኢሉካ መንግስቱ ብሬዝነቭ ዘለዎ ናይ ሻዕብያ ከዓ ወኪል ዘለዎ ገለ ኢሉካ እዚ እዮም መፂኦም ኢሉ። ፀሃይ እዩ ዘለና ነው። ሕጂ እታ ማሽን ከምዚኣ ተቐሪባ በቃ ትመፅእ፣ ኣብዚኣ ርግፅ ጥራሕ ኢኻ ተብል፣ ከምዚ ሚዛን ንምዘኖ። ሽዑ እሳ ኣብዚ ትፅሕፈልካ ኢሉ። እንታይ ዓይነት ስርዓት ከም ትኽተልሲ ታዕ ተብሎ ኢልካ። ሕጂ መፂኡስ መጀመርያ ብሬዝነቭ ተሰቒሉ ኢሉ። ማሕበርነታዊ ስርዓት ገለ ኢላቶ ኢሉ። ወኪል ናይ ህዝባዊ ግንባር ገለ መፂኡ ርግፅ ምስ ኣበላ ገስጋሲ ገለ ኢላቶ ኢሉ። ደሓር ኣብ መወዳእታ መንግስቱ መፂኡ ኢሉ። እታ እግሩ ከምዚኣ ገይሩ ርግፅ ከብላን ገስረጥ ክፅሕፈሉ ንሓንቲ። ገስረጥሲ ኩሉ ዝግፍጥ ማለት እዩ። እንታይ ይባሉ ኢሉካ። ፀሃየ ተኪኤ ብጣዕሚ ተዋሳኣይ ነይሩ። እወ፣ እወ። ሰኒ። ናብ ፊልምታት ክንሰግር ከለና ምናልባት እዚ ሓፀርቲ ሓፀርቲ ወይ ስሩዕ ፊልም ንብሎ ኣብ ሰዓትን ፈረቓን 2 ሰዓት ዝውዳእ ብርክት ዝበለ ፍርያት ፈርዩ ክኸውን ይኽእል እዩ። ግን ኣብተን ኣንከር ዝኾና ዓበይቲ ነገራት ክንዛረብ እንተኾይንና ብሓቂ ክብሪ እውን ዘውህብ ኣብ ሃገርና ኤርትራ ቀዳመይቲ ተኸታታሊት ፊልም ኳና። ኣብ ኳና ኢድካ ኣንቢርካ ወይ ኣሰርካ ኣንቢርካ ኣለኻ። ሕጂ ኣብቲ ቀዳማይ ቀዳማይ ነገራት ንዛረብ ኣለና። ኣብ ምስሊ መግዛእቲ ካብተን ዓበይቲ ታሪክ ኤርትራውያን ዝነገራ ኣብኡ ኮይነ ጸኒሐ። ኣብ ፊልምታት ክመጽእ ከለኹ እውን ኣብተን ሙዚቃውያን ድራማታት ዳርጋ ከምዚ ክንብሎ ዝጸናሕና ብሙሉአን ኣብኡ እውን ኮይነ ጸኒሐ። እዛ ቀዳመይቲ ተኸታታሊ ፊልም ኳና ኣብኣ ኮይነ ጸኒሐ። መጀመርያ ኳና ከመይ እያ ትዓያ? ከመይ እናገበርካ ዓዪኻያ? ንስኻ እንታይ ተራ እዩ ነይርካ ኣብኡ? ከም ከፋቲት በሪ ነዚ ሕጂ ነሰላስሎ ዘለና ተኸታተልቲ ፊልምታት ከመይ ትርእያ? ንኳና እስከ ንግለጻ። እንታይ እሞ ኳና ከፋቲት ናይዚ ሕጂ ተበጺሑ ዘሎ ናይ ተኸታታሊ ፊልምታት እያ ክበሃል ይከኣል እዩ። ምኽንያቱ ቅድሚኣስ ዝኾነ ዝተሰርሐ ነገር ኣይነበረን። ከምኡ ኣብ ቴሌቪዥን ንውሕ ዝበለ ግዜ ን3 ወርሒ፣ ን6 ወርሒ፣ ንዓመት ንገለ ዝኸይድ ዝበሃል ነገር ኣይነበረን። እምበር ናይ ኣርት ስራሓት ኣይነበረን ማለት ኣይኮነን። ከምዚ ክንዛረቦ ዝወዓልና ዝጸናሕና ዝተፈላለየ ድራማታት፣ ፊቸር ፊልምታት፣ ሙዚቃዊ ድራማታት፣ ዝተፈላለየ ስራሓት ነይሩ እዩ። ግን ኣብ ቴሌቪዥን ከምኡ እንዳተኸታተለ ዝኸይድ ኣይነበረን። ንሳ እያ ጀሚራ መጀመርያ። ተጋግየ ኣጅረ እውን ሓንሳእ ነርና ኢና ትብለኒ። እወ፣ ሕጂ ዓመት ለፊዕና። ኳና ኣነ ከም ናተይ መንፈስን እምነትን ሓቂ ዘረባ ንስራሕ ዝብል ሕልና እዩ። ንስራሕ፣ ገለ ንስራሕ ነበርክት። ብኡ ቢልናስ እቲ ዓቕሚ ክገብር ዝኽእል ዓቕሚ ኣሎ ድዩ የለን፣ እቲ ኦዲየንስ ናህና ይፈልጥ። በታ ንሕና ነበርክታ ንእሽተይ ነገር ከኣ ገለ ንእሽተይ ዕግበት ትረክብ። ዝምልከቶ ከኣ ምናልባሽ ንኸምዚ ዝኣመሰለ ንጥፈታት እንተ ደኣ ብኣድህቦ ብኣንክሮ ጠሚትዎ፣ ዋእ፣ ከምዚ ክግበር ከኣል እዩ ኣብዚ ሃገር? ከምዚ ክግበር ዝከኣል ተኾይኑ ደኣ እሞ ክተባባዕ ኣለዎ፣ ክድገፍ ኣለዎ፣ ክድፍኣሉ ኣለዎ ዝብል ክስታይ መጺኡስ ንቕድሚት ምስጓም ክመጽእ ካብ ዝብል ኒሕን ሓቦን ምሻለካ ዝተበገሰ እዩ እምበር፣ ኣብኡ ክፍሊት ስለ ዝነበረ ወይ ንገለ ኣዋርሕ ስለ ዝኸደት፣ ሰብ ጻምኡ ዝረኽበሉን ክስታይ ዝኾነሉን ነገር ስለ ዝነበረ ኣይኮነን። ጥራሕ ከመይ ጌርካ ነዚ ከምዚ ዓይነት ሞያስ ናብ ህዝብና ተምጽኦ፣ ምስ ህዝብና ትራኸብ፣ በዚ ሞያ እዚ ኣብ ዓድና ኸኣ ቀጻልነት ከም ዝህልዎ ብዓቕምኻ ኣበርክቶ ትገብር እያ ነይራ። ጌራ ኸኣ። ተፈቲኑ፣ ተሰሪሑ። ተፈቲኑ፣ ተሰሪሑ፣ ተፈቲኑ፣ ተሰሪሑ ዘይኮነስ፣ ብዝኸይድ ቀጻሊ እምበር ከኣ እንታይ ወላ ሓንቲ ክሳይ ግዜ ዘለዎ እውን ኣይነበረን። ትዝክር ተኾይንካ ፈነወ እውን ደርክመና እዋናት ነይሩ። ምኽንያቱ ኢዮቤልዩ ናይ ድምፂ ሓፋሽ ድዩ ነይሩ፣ ገለ መለ መንጎ ጸገማት ናይ መጓዓዝያ ድዩ ናይ ገለ ድዩ ገለ ጓኒፉና፣ እቲ ፈነወ ለጊቡና ዳርጋ ከርክበና ክሳይ ኮይኑ፣ ስለዚ ክትጎይ ኣለካ። ምኽንያቱ ከቋርጽ የብሉን ጀሚሩ ስለ ዝኾነ። ለይትን መዓልትን ነይራ፣ እወ፣ እወ። ለይቲ ብሓንሳብ ትሓድር። እወ፣ ተሰሪሕዋ፣ ጽቡቕ ከይዳ ክበሃል ከኣል። ምቕሉል ስራሕ እውን ነይሩ። እወ፣ እወ፣ እወ። ወዲ ፈራዳይ ንፉዕ ዳይሬክተር እዩ። እወ፣ እወ፣ ፍርዲ ቤት እዩ ነይሩ። ፈጠሮ ንፉዕ ካሜራማን እዩ። ፈጠሮ ኸኣ ግደፎ። ካልኣይ ዘይብሉ እምበር ከኣ ስርሕ ነይሩ፣ ዝገርመካ። ዓቕሊ ስለ ዝነበረ። ዓቕሊ ነይሩ። ናይ ኩሉ ሰብሲ ክሳይ ተወፋይነት ዝነበሮ ስራሕ እዩ። እወ። ባይ ዘ ወይ ግን እንታይ ኢለካ፣ እዚ ኳናስ ቀዳመይቲ ስራሕ እሞ፣ እንኳዕ ሓጎሰካ፣ ኣብታ ቀዳመይትስ ኣሰርካ። Thank you, thank you, thank you, thank you. Thank you። ብልቢ የደመስግን። እወ፣ እወ፣ ሕጂ ሳይ ምስ ገበረ ድሕሪኡ እኮ ክንደይ ዓበይቲ ስራሓት ተሰሪሑ እኮ እዩ ኣብዚ ሃገርሲ። ሕጂ እውን ኣብ ኪዳን ከም ተሓጋዝ ዳይሬክተርን ተዋሳኢ ኮንካ እውን ትዋሳእ ኔርካ ኣለኻ። እወ፣ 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 እወ። እወ፣ ስጋዕ ናቱ ፍርያት ምስ ምዃኑ። እወ፣ እወ፣ ቅድሚ ኪዳን ብዙሕ ከይዱ፣ ብዙሕ ዝተሰርሐ ስራሓት ኣሎ ማለትሲ፣ ብዝተፈላለዩ ስነ ጥበባውያን ዝፈረየስ ውሑድ ኣይኮነን ንምባል እየ። ስጋዕ ሕጂ እውን ይቕጽል ኣሎ። ብሕጂ እውን I hope ኣነ እናማዕበለ እምበር ንድሕሪት ክምለስ እዩ ዝብል ግምት የብለይን። እናዓበየ ክኸይድ፣ ዝያዳ ኣድማዒ ክኸውን፣ መሃሪ ክኸውን፣ እቲ ኣርቲስት እውን፣ እቲ ስነ ጥበባዊ፣ እቲ ዝደክም ዝዓዪ ዘሎ እውን ጻምኡ ክረክብ እሞ ብኡ ተተባቢዑ ከኣ ንዝያዳ ካሊእ ፍርያት፣ ንኻሊእ ነቲ ሕብረተሰብ ዘገድሱ ነገራት ከበርክት ኩልና ማለት እዩ ኣብቲ ዓውዲ ዘለና ተስፋ ገብር። ኣብ ክብደቱ ግን ሕጂ ትንክፍ ኢኻ ኣቢልካያ፣ እቲ ሓደ ናበልካ እቲ ሓደ ናበልካ። ኣብ ክብደቱ ኣዝዩ ከቢድ እዩ። ተኸታታሊ ፊልም ክትሰርሕ ሓደ እቲ ተኸታታሊ ነገራት ንምዕዛብ ኣሎ፣ ሕማም ናይ ሰብ ኣሎ፣ ሞት ናይ ሰብ እውን ኣሎ። ብዓቢኡ ብዙሕ ዘጋጥም ነዚ ሕልኻኻ ሰጊሩ ድዕየ ምዃኑ እዚ ተኸታታሊ ናይ ፊልምታት ኣዝዩ ኣሸጋሪ ካብ ዝገብሮም ግዜኻ ድሻሞ፣ ህይወትካ ድሻሞ፣ ኣብ ዝኾነ ጉዳይ ዘይትሳተፈሉ፣ ኣብ ቀብሪ ከለኻ ወይ ኣብ ሞት መቕርብካ ፈተውትኻ ናትካ ካብኡ ወፂኻ ተዋሲእኻ ትምለሰሉ ኣዝዩ ከቢድ እዩ። ግዜ ዘይህብ ምስ ተጀመረ ዘየቋርፅ ምዃኑ ንእግሪ መንገዲ ተዓዘብቲ ክፈልጥዎ እውን ኣዝዩ ኣገዳሲ እዩ። ብጀካ ተሃልኩ።